ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ዜናዊ መሰናድኦ ሒዝናልኩም ቀሪብና ኣለና። ልክዕ ንሎሚ ዓርቢ 12 ፍርቂ መዓልቲ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ውሽጥን ወጻእን ሒዘልኩም ቀሪበ ዘለኹ ሻም ተወልደ፣ ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ክፍልም። ኣብ ከባቢኦም ዝሰላሰል ዘሎ መደባት ልምዓት ንምዕዋት ከም ዝሰርሑ ነበርቲ ንኡስ ዞባ ፎሮ ገሊጾም። ኣብ ንኡስ ዞባ ዓረዛ ተቐማጦ ዓዲ ወራሲ ፍግረ መሬት ናይ ምፍዋስ ወፈራታት የሰላስሉ ኣለዉ። ኣብ ንኡስ ዞባ ደቀምሓረ ንጽጉማት ወገናት ሓገዛትን ሕድገት ክራይ ገዛን ይቕጽል ኣሎ። ህንዲ ብኮሮና ቫይረስ ብኸቢድ ካብ ዝተጸልዋ ኣርባዕተ ቀዳሞት ሃገራት ኮይና። ኣብ ዒራቕ ተዋፊሩ ዘሎ ሰራዊት ኣሜሪካ ክወጽእ ዝተገብረ ስምምዕ ንምትግባር ኣብ ምርድዳእ ተበጺሑ። ኢንዱስትሪ መንገዲ ኣየር ኣብዚ ዓመት እዚ ልዕሊ 84 ቢልዮን ዶላር ክሳራ ከጋጥሞ ከም ዝኽእል ተኣሚኑ። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ማሕፊድ፣ ኩምሁለ፣ ዓረብቶ፣ ኣይሮማለን ደናንሎን ኣብ ከባቢኦም ዝትግበር ዘሎ ልምዓታዊ መደባት ንምዕዋት ካብኣቶም ዝሕተት ኩሉ ከማልኡ ዘለዎም ድልውነት ኣረጋጊጾም። ንሳቶም ነዚ ዝገለጹ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብ10ን 11ን ሰነ ገስጋስ ናይቲ ዝሰላሰል ዘሎ ፕሮጀክትታት ድሕሪ ምዕዛብ ምስ ወከልቲ ህዝቢ ኣብ ዘካየደቶ ርክብ እዩ። ኣብቲ ርክብ ዝተሳተፉ ዓበይቲ ዓዲ ኣብ ከባቢኦም ዝህነጽ ዘሎ መእለዪ ውሕጅን ጽርግያን ደምሒና ማልካን ኣብ ደረጃ ምዝዛም ዝርከባ ራህያታትን ትሕተ ባይታዊ ባስካታትን ከምኡውን ሓደስቲ ኣብያተ ትምህርቲ ኣብ ህይወቶም ርግኣት ኣብ ከባቢኦም ድማ በሪ ምዕባለ ኣርሒየን ከም ዘለዋ ብምሕባር ነቲ ዕድላት ብዝግባእ ኣብ ረብሕኦም ንምውዓል ኣብ ምጥርናፍ ዓድታት ዕቃበ ኣከባብን መዳይ ትምህርትን ኣበርቲዖም ከም ዝሰርሑ ገሊጾም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብወገና ነበርቲ ምምሕዳራት ከባቢ ማሕፊድ፣ ዓረብቶን ኩምሁለን ዝግልገልሉ 400 ሄክታር መሬት ሕርሻ ኩስራለ ንምልማዕ ዝህነጽ ዘሎ መእለዪ ውሕጅ፣ ኣብ መስመር ደምሒና ማልካ ዝስራሕ ዘሎ ጽርግያን ኣብ ምዝዛም ዝበጽሐ ሓጽብታትን ብዛዕባ ዝህቦ ኣገልግሎታት ምስውቶም ወከልቲ ህዝቢ ድሕሪ ምስ ዘካየደቶ ዘተ፣ ምጥርናፍ ዓድታት መሰረት ምዕባለ ስለ ዝኾነ ብዝለዓለ ክደፍእሉ ኣዘኻኺራ። ራህያታትን ትሕተ ባይታዊ ባስካታትን ነዊሕን ኣድማዕን ኣገልግሎት ክህልዎ ምእንቲ ንጥፈታት ምፍዋስ ማይ ኩዖታት ክድፋዕ፣ ተጠቃምነት ዓይኒ ምድሪ ብዝሓየለ ክቕጽል፣ ምብራስ ኣግራብ ድማ ብንቑሕ ተሳትፎ ክግታእ ብምልባው ኣብ ገለ ዓድታት ዘሎ ናይ ማይ ጸገም ንምቅላል ከም ዝስራሕ ኣረጋጊጻ። ተቐማጦ ዓዲ ወራሲ ንኡስ ዞባ ዓረዛ ብውሕጅ ንፍግረ መሬት ተቓሊዑ ንነዊሕ ዓመታት ካብ ጥቕሚ ወጻኢ ኮይኑ ዝጸንሐ ሰፊሕ ናይ ሕርሻ መሬት ናብ ንቡር ንምምላስ ወፈራታት ምዕቃብ ማይን ሓመድን የካይዱ ኣለዉ። እቲ ቅድሚ 10 ዓመት ዝሕረስ ዝነበረ ስቡሕ መሬት ሰኣን ግቡእ ክንክን ሓመዱን ሃብቲ ገረቡን ብውሕጅ ተባሕጒጉ ልዕሊ 25 ሩባታትን ስንጭሮታትን ከም ዝፈጠረ ዝሓበሩ ነበርቲ ናብ ንቡር ንምምላሱ ይሰርሑ ከም ዘለዉ ገሊጾም። ኣብቲ ኣብ 12 ሄክታር ዝሰላሰል ዘሎ ወፈራታት ህዝቢ ብጋንታታት ተወዲቡ ብጉልበቱን ንዋቱን ይሳተፍ ከም ዘሎ ዝሓበረ ክኢላ ምዕቃብ ማይን ሓመድን ኣብቲ ንኡስ ዞባ ኣቶ መልኣከ ፍስሃየ፣ ሓረስቶት ብፍላይ እቶታውነት መሬት ንምስሳን ክራማት ቅድሚ ምእታዉ ግራውቶም ብግቡእ ክዛልዩን ክድክዑን ከምኡውን ኣብ ኣግራብ ክዕቅቡን ሓድሽ ክተኽሉን ኣዘኻኺሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ዓረዛ ኣቶ ምሕረተኣብ ኣርኣያ ብወገኑ፣ ኣብ ዝሓለፈ ወርሒ ሚያዝያ ኣብ ውሱን ከባቢታት ወራር ዕስለ ኣንበጣ ገረብ ተራእዩ እኳ እንተነበረ፣ ሳላ ቅልጡፍ ሓበሬታ ሓረስቶትን ዝተወሃሃደ ጻዕርን ኣብ ሓጺር ግዜ ንምቁጽጻሩ ከም እተኻእለ ብምግላጽ፣ ከምዚ ተርእዮታት እዚ ብእዋኑ ንምግታእ ህዝቢ ብሓፈሻ ሓረስቶት ድማ ብፍላይ ኮለላታት ብምግባር ምክትታሎም ከሐይሉ ተላብዩ። ኣብ ንኡስ ዞባ ደቀምሓረ ንጽጉማት ወገናት ሓገዛትን ሕድገት ክራይ ገዛን ይቕጽል ኣሎ። ወኪል ኤሪና ሲራክ ገብረሚካኤል ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ብዘይካዚ መምህር ደብረጼን ተኽለሃይማኖት ንኣርባዕተ ተኻረይቲ ነናይ ክልተ ወርሒ፣ ቀሺ በራኺ መብራህቱ ንኣርባዕተ ተኻረይቲ ነናይ ክልተ ወርሒ፣ ኣቶ ገብረሂወት ቀሺ ዘርኣብሩኽ ድማ ንኽልተ ተኻረይቲ ነናይ ክልተ ወርሒ ሕድገት ክራይ ገዛ ገይሮም። ኣብ ምምሕዳር ማእከል ከተማ ድማ ሼኽ መሓመድ ስዒድ ሓምድ ንሰለስተ ስድራ ቤታት ንሓደ ወርሒ፣ ወይዘሮ ትብለጥ ወልደገብርኤል ንኽልተ ስድራ ቤት ንሓደ ወርሒ፣ ባሻይ ገብረመድህን ሓድጉ ንኣርባዕተ ተኻረይቲ ንሓደ ወርሒ፣ ወይዘሮ ለተንክኤል ወልደገብርኤል ንሰለስተ ተኻረይቲ ክሳብ ለበዳ ኮሮና ዘብቅዕ፣ ወይዘሮ ሓረጉ በርሀ ንኣርባዕተ ተኻረይቲ ንሰለስተ ወርሒ፣ ኣብ ምምሕዳር ከባቢ ኣምሁር ድማ ስድራ ቤት ኣቶ ብርሃነ ብሩህ ንሓንቲ ስድራ ንክልተ ወርሒ ካብ ክራይ ነጻ ኢሎሞም። ካብ ካናዳ ብመሰረት ዝበጽሓና ጸብጻብ ድማ ነባሪት ቶሮንቶ ወይዘሮ መብራት ገረዝግሄር ባዕላ ዝሰፈየቶ ማስክ ሸይጣ ዘዋህለለቶ 1000 ዶላር ንምስሳን ማዕከን መኸተ ኮቪድ-19 ከተወፊ እንከላ፣ ተቐማጢት ቶሮንቶ ስድራ ቤት ኣቶ ሳምሶም ጋፎ ኣብ ከባቢ ባር ጅማ ኣብ ዝርከብ ገዝኣ ንዝተኻረዩ ናይ ክልተ ወርሒ፣ ነበርቲ ቶሮንቶ ኣቶ ኣልጋ ወልደማርያም ምስ ሲስተር ሓጎሳ ወልደክርስቶስ ኣብ ሓዝሓዝ ንሓንቲ ስድራ ቤት፣ ኣብ ደበዚቶ እውን ንሓንቲ ስድራ ናይ ሰለስተ ወርሒ፣ ስድራ ቤት ኣቶ መንግስተኣብ ተወልደ ካብ ዊኒፔግ ድማ ኣብ ዓዲ ጓዕዳድ ንሰለስተ ተኻረይቲ ነናይ ሰለስተ ወርሒ ክራይ ሓዲጎምሎም። ብተመሳሳሊ ስድራ ቤት ኣቶ ብርሃነ ገብረመስቀል ካብ ኪችነር ኣብ ማይ ተመናይ ንሰለስተ ተኻረይቲ ነናይ ሰለስተ ወርሒ፣ ኣቶ ሃይለ ይትባረኽ ካብ ቶሮንቶ ኣብ ቀሓውታ ንሽዱሽተ ተኻረይቲ ነናይ ክልተ ወርሒ፣ ኣቶ ዘካርያስ ክፍለ ካብ ቶሮንቶ ኣብ ዓዲ ዃላ ንሓሙሽተ ስድራ ቤታት ነናይ ክልተ ወርሒ፣ ነባሪት ቶሮንቶ ስድራ ቤት ኣቶ ክፍለ ገረዝግሄር ኣብ ከተማ መንደፈራ ንሓንቲ ስድራ ናይ ክልተ ወርሒ፣ ስድራ ቤት ኣቶ በርሀ ወልደሊባኖስ ካብ ቶሮንቶ ኣብ ዓዲ ጓዕዳድ ንሓንቲ ስድራ ናይ ሰለስተ ወርሒ፣ ስድራ ቤት ኣቶ ገብረመድህን ሃይለማርያም ካብ ኪችነር ድማ ኣብ ኣስመራ ንሓደ ትካልን ክልተ መንበርን ነናይ ሰለስተ ወርሒ ሕድገት ክራይ ከም ዝገበረሎም ካብ ጠቕላሊ ቆንስል ኤርትራ ኣብ ካናዳ ዝበጽሓና ሓበሬታ የነጽር። ብተመሳሳሊ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ሽዕብን ዞባ ደቡብ ንኡስ ዞባ ድባርዋን ንጽጉማት ወገናት ብደረጃ ኮም ዓይነታውን ገንዘባውን ደገፍ ተገይሩ። ሃገራዊ ማሕበር ሓርበኛታት ስንኩላን ኲናት ምስ ምምሕዳር ንኡስ ዞባ ሽዕብ ብምትሕብባር ኣብቲ ንኡስ ዞባ ንዝርከቡ 18 ኣባላቱ ንነፍሲ ወከፎም ሓሓደ ኩንታል እኽልን 300 ናቕፋን፣ ኣብ ንኡስ ዞባ ባጽዕ ንዝርከቡ 47 ኣባላቱ ድማ ተመሳሳሊ ደገፍ ገይሩ። ብዘይካዚ ነበርቲ ምምሕዳራት ከባቢ ገድገድን ቲሉክን ዘዋጽእዎ ኣስታት 13 ኩንታል እኽሊ፣ ኣብ ምምሕዳር ከባቢ ወቒሮ ድማ ህዝብን ሰብ ትካላትን ዘዋጽእዎ 6000 ናቕፋ ንጽጉማት ስድራ ቤታት ተመቓሪሑ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ መምርሒታት ምክልኻል ለበዳ ኮሮና ቫይረስ ንዝጠሓሱ መቕጻዕቲ ከም እተበየነሎም ወኪል ኤሪና ሓቢሩ። ኣብ ቃቕብዳ ንኡስ ዞባ ድባርባ ድማ 111,000 ናቕፋ ንጽጉማት ወገናት ተኸፋፊሉ። ብኻልእ ወገን፣ ሃገራዊ ማሕበር ጽሙማን ኤርትራ ብ10 ሰነ ኣብ መላእ ሃገር ንዝርከቡ 80 ኣባላቱ 56,000 ናቕፋ ገንዘባዊ ሓገዝ ከም ዘከፋፈለ ናብ ኤሪና ኣብ ዝለኣኾ ሓበሬታ ኣፍሊጡ። ማዕከን መኸተ ኮቪድ-19 ንምስሳን ዝተጀመረ ህዝባዊ ወፈያታት ይቕጽል ከም ዘሎ ሓይሊ ዕማም ሚኒስትሪ ጥዕና ሓቢሩ። ኣብ ዝለኣኾ ዕለታዊ ጸብጻብ ገሊጹ። ምሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ገረመስቀል ገረዝግሄር ከቕርቦ እዩ። ብመሰረት እቲ ጸብጻብ፣ ኩባንያ ህንጻ ባድመ ኣብ ርእሲ እቲ ቅድሚ ሕጂ ዘወፈዮ ተወሳኺ 310,813 ናቕፋ፣ ህዝቢ ቀጢና ንኡስ ዞባ ማይምነ 80,000 ናቕፋ፣ ሰራሕተኛታት ማሪታይም ኮርፖሬሽን ኣገልግሎት ውክልና መራኽብ ዓሰብ 18,855 ናቕፋ፣ ቤላሮባ ከባቢ መደበር ክዳውንትን ኣቑሑ ገዛን 15,300 ናቕፋ፣ ምምሕዳር ከባቢ ኣፈልባ 10,000 ናቕፋ፣ ኬባል ኢንተርናሽናል ሆቴል 2,943 ናቕፋ፣ ሃገራዊ ማሕበር ቀመማዊ ምህንድስና 2,000 ናቕፋ፣ ሰራሕተኛታት መንግስቲ ኣብ ንኡስ ዞባ ኣዶብሓ ድማ 1,458 ናቕፋ ወፍዮም። ብተመሳሳሊ፣ ማሕበር በዓለ ማርያም ዓደበነይ ተቐማጦ ኣስመራ 10,000 ናቕፋ፣ ማሕበር ምትሕግጋዝ ኪዳነ ምህረት ሓየሎም ተቐማጦ ኣስመራ 5,000 ናቕፋ፣ ሓየሎም ጀነራል ኤሌክትሮኒክስ 3,000 ናቕፋ፣ መጥሓን እኽሊ ለተ ሚካኤል ገብረ ኣምላኽ ጸሎት 2,000 ናቕፋ፣ ማሕበር ምትሕግጋዝ በዓል እዝግሄር ተስፋን ደማስን ከባቢ ማይ ለሓም ተቐማጦ ኣስመራ፣ ድኳን ገብረትንሳኤ ቀሺ ፍስሃየ ጎዳይፍ 1,500 ናቕፋ፣ ባር ንያላ ገጀረት 1,000 ናቕፋ፣ ባር ይከኣሎ ዓዲ ሰግዶ 2,000 ናቕፋ፣ ቤት መግብን መስተን ሙሴ 2,000 ናቕፋ፣ ጥሙር ሕርሻ ማይ ጸብሪ 2,000 ናቕፋ፣ ማሕበር ምትሕግጋዝ ልምዓት ሰብዖ 2,000 ናቕፋ፣ መዐደሊ ጋዝ ሳባ ኣስፍሃ ድማ 500 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብዘይካዚ፣ ቤተ ክርስቲያን ደብረ ብርሃን ኣቡነ ሃዋርያ ክርስቶስ 10,000 ናቕፋ፣ ዶልቸ ቪታ ካፌ 5,000 ናቕፋ፣ ማሕበረ ኮም ከተማ ቦን ጀርመን 2,000 ዩሮ፣ ብርክት ዝበሉ ውልቀ ዜጋታት ድማ ኣስታት 30,000 ናቕፋ ኣበርኪታ። ብኻልእ ወገን፣ ኣብ ዞባ ማእከል ምምሕዳር ንኡስ ዞባ ዕዳጋ ሓሙስ፣ ስድራ ቤት ብላታ ማሞ ብርሃነን ወይዘሮ ደሃብ መሓርን ኣብ ዓዲ ስሄል ንዝርከቡ ሓሙሽተ ተኻረይቲ ናይ ሓደ ወርሒ፣ ወይዘሮ ፋና ሃብተማርያም ንሓንቲ ተኻራይት ናይ ክልተ ወርሒ፣ ወይዘሮ ኣበባ ኣርኣያ ንትካል ዝተኻረየ ናይ ክልተ ወርሒ፣ ኣብ ዓዲ ቀ ንኡስ ዞባ ጋላ ነፍሒ ድማ ኣቶ ሃይለ እምባየ ንኣርባዕተ ተኻረይቲ ናይ ክልተ ወርሒ፣ ኣቶ ተስፋይ ካሕሳይ ድማ ንኣርባዕተ ተኻረይቲ ናይ ሓደ ወርሒ ክፍሊት ክራይ ሓዲጎምሎም። ኣብ ንኡስ ዞባ ኣባሻውል ብተመሳሳሊ፣ ስድራ ቤት ኣቶ ተስፋይ ገደለ ንሓንቲ ተኻራይት ንክልተ ወርሒ፣ ምብራቕ ተዓረ ንኣርባዕተ ተኻረይቲ ንክልተ ወርሒ፣ ስድራ ቤት ነፍስሄር ኣብርሀት የኒ ንኣርባዕተ ተኻረይቲ ንሓደ ወርሒ፣ ተቐማጢት ስዑድያ ኣሰፋሽ ሰመረ ንክልተ ተኻረይቲ ንሰለስተ ወርሒ፣ ተቐማጢት ኣሜሪካ ኣብርሀት ሓድጉ ንክልተ ተኻረይቲ ንሰለስተ ወርሒ፣ ስድራ ቤት ነፍስሄር መሓሪ ተፈሪ ንሰለስተ ተኻረይቲ ንሰለስተ ወርሒ፣ ተቐማጢ ኡጋንዳ ተስፋይ ተስፋዝጊ ንሰለስተ ተኻረይቲ ንሰለስተ ወርሒ፣ ስድራ ቤት ነፍስሄር ብርሃነ ተጽባ ንሽዱሽተ ተኻረይቲ ንክልተ ወርሒ፣ ስድራ ቤት ነፍስሄር ተኽለ ገብረየሱስ ንትሽዓተ ተኻረይቲ ንክልተ ወርሒ፣ ተቐማጢት ጀርመን ለተብርሃን ነጋሽ ንክልተ ተኻረይቲ ንክልተ ወርሒ፣ ወይዘሮ ኣስመረት ኪዳነ ንሓደ ተኻራዪ ንኣርባዕተ ወርሒ፣ ተቐማጢት ሪያድ ለተዝጊ ዓንደማርያም ድማ ንሓደ ተኻራዪ ንሓደ ዓመት ካብ ክፍሊት ክራይ ናጻ ገይሮሞ። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ህንዲ ኣብ ዝሓለፈ 24 ሰዓታት ጥራይ ልዕሊ 11,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 300,000 ከም ዝዓረገ ዝጠቐሱ ጸብጻባት ጥዕና፣ እታ ሃገር ብኮሮና ቫይረስ ብኸቢድ ካብ ዝተጸልዋ ሃገራት ራብዓይ ተርታ ሒዛ። እንተኾነ ግን፣ መንግስቲ ህንዲ ለበዳ ንምቁጽጻር ዝወጸ መምርሒታትን እገዳታት ንምፍዃስን ዝጀመሮ ስጉምታት ይቕጽሎ ከም ዘሎ እዩ ዝገልጽ ዘሎ። ኣብ ብራዚል እውን ልዕሊ 30,000 ሓድሽ መልከፍቲ ብምምዝጋቡ፣ ጠቕላላ ቁጽሪ ዝተለኽፉ ናብ ልዕሊ 800,000፣ ቁጽሪ ዝሞቱ ድማ ናብ ልዕሊ 41,000 ብምዕራጉ፣ መንግስቲ ብራዚል ነቲ ለበዳ ንምቁጽጻር ዝገብሮ ጻዕሪ ከሐይሎ ውሽጣውን ግዳማውን ጸቕጢ ይግበረሉ ኣሎ። መንግስቲ ብራዚል ግን ብኣንጻሩ ለበዳ ንምቁጽጻር ጸኒዑ ዝጸንሐ እገዳታት ከፋኹሶ ብምምሕዳራት ክፍለ ሃገር ሓቢሩ ከም ዘሎ እዩ ዝግለጽ። ኣብ ኣሜሪካ እውን ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 23,000 ሓድሽ መልከፍቲ፣ እቲ ኣሃዝ ናብ ኣስታት 2,100,000 ክዓርግ እንከሎ፣ ቁጽሪ ዝሞቱ ድማ 116,000 በጺሑ ኣሎ። እተን ብኸቢድ ብኣሉታ ተጸልየን ዘለዋ ከም ኒው ዮርክ፣ ኒው ጀርዚ፣ ካሊፎርኒያ፣ ኢሊኖይን ማሳቹሰትስን ዝኣመሰላ ክፍለ ሃገር እገዳታት ናይ ምፍዃስ ስጉምቲ ወሲደን ኣለዋ። ክኢላታት ጥዕና፣ እቲ እገዳታት ናይ ምፍዃስ ስጉምቲ ምስ ህሉው ኩነታት እቲ ለበዳ ኣብተን ሃገራት ክፍላት ሃገርን ዘይሳነ ንተወሳኺ ለበዳን ቅዝፈትን ዘቃልዕን ምዃኑ እዩ ዘጠንቅቑ ዘለዉ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 7.6 ሚልዮን ክበጽሕ እንከሎ፣ ኣስታት 425,000 ከም ዝሞቱ ጸብጻባት ጥዕና የነጽሩ። መንግስቲ ዒራቕን ኣሜሪካን ኣብ ዒራቕ ተዋፊሩ ዝርከብ ሰራዊት ኣሜሪካ ጠቕሊሉ ክወጽእ ዝተበጽሐ ምርድዳእ ንምትግባር መብጽዕኦም ደጊሞም ከም ዘረጋገጹ ንመግለጺ መንግስቲ ዒራቕ ብምጥቃስ ማዕከናት ዜና ኣቃሊሐን። ቀዳማይ ሚኒስተር ሙስጣፋ ኣልኻዚሚ ሎሚ 12 ሰነ ኣብ ዝሃቦ መግለጺ፣ ኣብ መንጎ ላዕለዎት ሰብ መዚ ክልቲኤን ሃገራት ኣብ ዝተኻየደ ዝርርብ፣ ሰራዊት ኣሜሪካ ጠቕሊሉ ክወጽእ ብባይቶ ዒራቕ ዝሓለፈ ውሳነ ክትግበር ዓቢ ግምት ዝወሃቦ ምዃኑ ከም እተረዳድኡ ሓቢሩ። እንተኾነ ግን፣ ሰራዊት ኣሜሪካ ካብ ዒራቕ ናይ ዝወጸሉ ግዜ ገደብ ይኹን መጻኢ ናይቶም ከም ኣማኸርትን ኣሰልጠንትን ዝነጥፉ ኣባላት ሰራዊት ኣሜሪካ ብዝምልከት ዝወጸ ሓበሬታ የለን። ኣብ መንጎ ላዕለዎት ሰብ መዚ ክልቲኤን ሃገራት ድሕሪ ዝተኻየደ ዝርርብ ዝወጸ ሓበራዊ መግለጺ፣ መንግስቲ ኣሜሪካ ኣብ ዒራቕ ቀዋሚ ወተሃደራዊ መደበር ይኹን ብቀዋምነት ዝዋፈር ወተሃደራዊ ሓይሊ ንምምስራት መደብ ከም ዘይብሉ ብምንጻር፣ ነቲ ሰራዊት ናይ ምስሓብ መስርሕ ክቕጽል ምዃኑ እዩ ኣፍሊጡ። ኣሜሪካ ሰራዊታ ካብ ዒራቕ ጠቕሊላ ክትስሕብ ዝተገብረ ንኣዋርሕ ዝቐጸለን ህዝባዊ ጻውዒት፣ ኣብ ልዕሊ መንግስቲ ዒራቕ ድሕሪ ዝፈጠሮ ጸቕጢ፣ ባይቶ እታ ሃገር ኣብ ምጅማር ናይዚ ዓመት ኣብ ሃገሩ ዓስኪሩ ዝርከብ ግዳማዊ ሓይሊ ጠቕሊሉ ክወጽእ ምድማጹ ይዝከር። እንተኾነ ግን፣ መንግስቲ ኣሜሪካ ነቲ ባይቶ ዒራቕ ዝሓለፈ ውሳነ ብምንጻግ፣ ኣብ ልዕሊ እታ ሃገር እገዳታት ከጽንዕ ከም ዝኽእል እዩ ኣጠንቂቑ ጸኒሑ። በዚ ድማ፣ እዚ ተበጺሑ ዝበሃል ዘሎ ምርድዳእ፣ ነቲ ህዝባዊ ቁጥዐ ንምርግጋእ ዝዓለመ ደኣ እምበር፣ ኣብ ባይታ ክትግበር ዘለዎ ተኽእሎ ትሑት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣህጉራዊ ኢንዱስትሪ መንገዲ ኣየር ብሰንኪ ለበዳ ኮሮና ቫይረስ ኣብ 2020 ልዕሊ 84 ቢልዮን ዶላር ክሳራ ከጋጥሞ ከም ዝኽእል ይእመት ኣሎ። እቲ ቁጠባዊ ክሳራ ኣብ ታሪኽ እቲ ኢንዱስትሪ ዝዓበየ ክኸውን ከም ዝኽእል እዮም ጸብጻባት ዝጠቕሱ። ለበዳ ኮሮና ቫይረስ ስለ ዘይተገትአ በረራታት ኣብ ሓጺር እዋን ዳግም ዝጅምር ከም ዘይመስል፣ በዚ ድማ እቲ ክሳራ ክዛይድ ተኽእሎ ከም ዘሎ ግምታት ኣሎ። ብሰንኪ እቲ ለበዳ ቁጠባ ዓለም ኣብዚ ዓመትዚ ብልዕሊ 6 ሚእታዊት ከንቆልቁል ከም ዝኽእል ኣቐዲሙ ተኣሚቱ እዩ። ቻይና ኣብቲ ኣሜሪካን ሩስያን ንምቁጽጻር ኒውክሌሳዊ ኣጽዋር ብዝምልከት ክገብርኦ መዲበን ዘለዋ ሓድሽ ውዕል ከም ዘይትጽንበር ኣፍሊጣ። ቻይና ካብተን ሃገራት እኳ ዕድመ እንተቐረበላ ምኽንያት ከይገለጸት ክትሳተፍ ከም ዘይኮነት እያ ብ11 ሰነ ሓቢራ። ምምሕዳር ፕረዚደንት ዶናልድ ትራምፕ ኣብ መንጎ ኣሜሪካን ሩስያን ንዝግበር ሓድሽ ስምምዕ ምቁጽጻር ኒውክሌሳዊ ኣጽዋር ቻይና ክትጽንበሮ ብተደጋጋሚ ጻውዒት ከቕርብ ምጽንሑ ይዝከር። ኣሜሪካን ሩስያን ምፍራይ ናይ ማእከላይ ርሕቀት ሚሳይል ንምቁራጽ ኣብ 1987 ውዕል ከም ዝኸተማ ዝፍለጥ ኮይኑ፣ እቲ ውዕል ኣብ ዝሓለፈ ዓመት ከም ዝፈረሰ ጸብጻባት ይገልጹ። ብምጥሓስ እቲ ውዕል ንሓድሕደን ዝወቓቐሳ ኣሜሪካን ሩስያን ሓድሽ ውዕል ንምኽታም ኣብ መወዳእታ ናይዚ ወርሒ እዚ ዝርርብ ከካይዳ ምዃነን እዩ ዝግለጽ ዘሎ። ቻይና ኣብ መጽናዕቲ ውቅያኖሳት እትነጥፍ ሓዳስ ሳተላይት ብዓወት ናብ ጠፈር ከም ዝወንጨፈት ሓቢራ። ማእከል ምርምር ጠፈር ቻይና ኣብ 2018 ኣብ ተመሳሳሊ መዳይ እትነጥፍ ሳተላይት ልኢኹ ምንባሩ ዝዝከር ኮይኑ፣ እዛ ትማል 11 ሰነ ዝተላእከት ካልኣይቲ እያ። ብመሰረት ጸብጻባት ቻይና ኣብ ኣከባቢያዊ መጽናዕቲ ዝነጥፋ ብጠቕላላ 334 ሳተላይታት ብዓወት ከም ዝወንጨፈት ይፍለጥ። ጠፈራዊ ምርምር ንምዕባይ ብዕቱብ ትሰርሕ ከም ዘላ እትሕብር ቻይና፣ ኣብ ዝመጽእ ክልተ ዓመታት ናይ ገዛእ ርእሳ መደበር ጠፈር ንምውናን ትሰርሕ ከም ዘላ እያ እትገልጽ። ኣብ ዝመጽእ መፋርቕ ወርሒ ሓምለ ናብ ፕላኔት ማርስ መንኮርኮር ናይ ምልኣኽ መደብ ከም ዘለዋ ቻይና፣ ኣብቲ ድነ ዝዓብለሎ ክፋል ወርሒ መንኮርኮር ዝለኣኸት ናይ ፈለማ ሃገር ምዃና ይጥቀስ። ቻይናን ህንድን ኣብ ዶባተን ተፈጢሩ ዘሎ ወተሃደራዊ ዘይምቅዳው ንምህዳእ ክካየድ ዝጸንሐ ዲፕሎማስያዊ ጻዕሪ ብእወታዊ ውጽኢት ከም እተረኽቦ ሚኒስትሪ ጉዳያት ወጻኢ ቻይና ብ10 ሰነ ኣፍሊጡ። እዚ ዝግለጽ ዘሎ ካብ 6 ሰነ ኣብ መንጎ ላዕለዎት ኣዘዝቲ ሰራዊት ክልቲአን ሃገራት ጽዑቕ ክበሃል ዝተገልጸ ርክባት ኣብ ዝካየደሉ ዘሎ እዋን እዩ። ህንዲ እቲ ዶባዊ ዘይምቅዳው ብሰላም ንምዕራፍ ኣብ ዘኽእል ምርድዳእ ተበጺሑ ከም ዘሎ ኣብዚ ሳልስቲ እዚ ምሕባራ ይግለጽ። ኣብ መጀመርያ ዝሓለፈ ወርሒ ግንቦት ኣብ መንጎ ሰራዊት ቻይናን ህንድን ድሕሪ ዝተፈጥረ ምትፍናን ክልቲአን ሃገራት ኣሽሓት ወተሃደራት ናብቲ ዘከራኽር ዶብ ከም ዝለኣኻ ጸብጻባት ይሕብሩ። ቻይናን ህንድን ኣብ 1962 ዶባዊ ምስሕሓብ ዘስዓቦ ውግእ ከም ዝገጠማ ይዝከር። ክልቲአን ሃገራት ኣስታት 3500 ኪሎ ሜተር ዝንውሓቱ ሓባራዊ ዶብ ከም ዘለወን ዝገልጹ ጸብጻባት፣ ዝዓበየ ክፋሉ ብግቡእ ከም ዘይተሓንጸጸ ኣከራኻሪ ምዃኑን የረድኡ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ።